ሪስክ ኢንቨስትመንት እዩ ገንዘብና እንተኸሰርና ዝብል ዘረባ እውን ኣሎ ኣብ ዩቲብ ይዝርጋሕ ኣለዎ ባይ ወይ ጀስት ጊቭ ሚ ዋን ሰከንድ በዚኣ ቲክቶክ ምሳኹም ንዓለልኮ ብል እምበር ኣብ ዩቲብ ቀንዲታ ላይፍ ዘላ ናብ ዩቲብ ይዝርጋሕ ኣለኹ and then okay okay Okay, give me 1 second. Please ናብ ኩሎም ሰባት ሸር ንሕርገርክሞ that will be good. ብሓንሳብ ክንጅምር ኢና ማለት እዩ ድሕሪ ሓደ ደቂቕ ክንጅምር ኢና ናብ ኩሎም ሰባት ሸር ግበርዎሞ ብዛዕባ RESP ዘሎ መረዳእታ ብዛዕባ ኣይና ክንዛረብሎም መዓልቲ እንታይ ማለት እዩ RESP ብፍላይ ኣብ ካናዳ ትነብሩ ንናይ ደቅና ናይ ትምህርቲ ናይ ኮሌጅ ዝምልከት ክንምንታይ ክነቕምጠሎም እዩ ዘለና እቲ ነቕምጠሎም ገንዘብ ከም መንግስቲ ፅባሕ ንጎ ክንደይ ክቦም ዝኽእል ከምኡ እውን እንድሕር ዘይከይዶም ኮሌጅ እንታይ ከጋጥም ይኽእል ዝብል ብዛዕባ ኣስፋ ሓቢና ክንርኢና ኣብ ዩቱብ ላይፍ ኣላ በዚ እውን ኣብ ቲክቶክ ላይፍ ኣለና መስለኒ unable connection why connection is very bad guys can you just ተሽሙ ታብታብ ክገብሩ ትኽእሉ ዲኹም ብዙሕ ትገብርዋ ትኽእሉ መታን ብዙሓት ሰባት መታን ክበፅሕዎ ፕሊዝ ሰብ ቲክቶክ ታብታብ ክንሕገርኩምና that would be good ብዛዕባ RESP ዘለና ርዲት ሎማዓንቲ ሓደ ብሓደ ክንዛረበላ ኢና ማለት እዩ ኦኬ ዝኾነ ሰብ ሕቶ ዘለዎ ሰብ እንተሃልዩ ኮይኑ ፕሊዝ ጎ ሄድ ኣብ ታሽሙ ገብሩለይ ትኽእሉ ኢኹም ኣብ ተሓትኑ ትኽእሉ ኢኹም ሓራይ ክምልሰን ክፍትን እየ ወይ ከዓ በዚ ብቲክቶክ ንሕላለኹም ገንኩም ክትኣትዉ ትኽእሉ ኢኹም ማለት እዩ ኦኬ ሰላም ሰላማት ማእከለ ሓጉሻ ስማዕ ኣሎ ድምፂ ፅቡቅ ኣብ ዩቱብ ፅቡቅ ስማዕ ኣሎ ድሕሪ ፅቡቅ ስማዕ ኣሎ ኮይኑ ፅቡቅ ስማዕ ኣሎ በለኒ እሞ and then we're gonna continue ማለት እዩ ኦኬ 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 ወደ the live ትብሉ ዘለኹም ሰባት we are on here ኦኬ ድምፂ ፅቡቅ ስማዕ ኣለኹ ስለዚ ብዛዕባ RESP ኢና ክንርኢ ሎም መዓንቲ እንታይ ማለት እዩ RESP ስለምንታይ ዘድልየና RESP ከምኡ እውን እንድሕር ኣገዳሲ ኮይኑ ኣየናይቲ ቁኑዕ ዝኾነ ኣካይዳ ናይ RESP ብዙሕ ሚስኮንሰፕሽን ኣሎ መንግስቲ ዝወዞ እቲ ገንዘብ ፅባሕ ንግሆ ታክሲ ኢኻ ትኸፍለሉ ከምኡ ዝብል ሰሚዕኹም ኣለኹም ብዙሓት ሰባት ከምኡ ክብሎም ሰሚዕኹም ኣለኹም ብዙሓት ሰባት ከምኡ ይብሉ እዮም ተዘይከልካ መንግስቲ ዝወዞ ገንዘብካ ፅባሕ ንግሆ ንዓኻ ይኮነ እቲ ገንዘብ ዩኒቨርሲቲ እንድሕር ዘይከይኑ እንታይ ከጋጥመካ እዩ ክንደይ ወርሓዊ ኮንትሪቢዩት ገብር ገለ ሰባት $50 ኮንትሪቢዩት ገብሩ ንደቆም ገለ ሰባት $100 ገለ ሰባት 200 ገለ ሰባት 300 everyone is different ማለት እዩ ኣየናይ ትቑኑዕኸ ክንደይና ክንገብረሎም ዘለና ዝብል ኢና ንርኢ ማለት እዩ ነዚኦም ድሕር ብግቡእ ዘይተረዲእኻዮም ኣብ መወዳእታ ወላ ሓንቲ ትበፅሖ ነገር የልቦን ማለት እዩ ስለዚ ሎም መዓንቲ ሰላም ኩላኹም ኣብ ዘለኹሞ ሰላም መፂኹም ትኮኑ ተስፋ ይገብር ማእከል የምሳኹም ዘለኹ ካብ ኤሪ ኢንቨስቲን ወይ ድማ ካብ ቫንኮቨር ማለት እዩ ሎም መዓንቲ ንዛረበሉ ኣርእሲ ብዛዕባ RESP ኮይኑ
RES ማለት Register Education Saving Plan ኮይኑ ናይ ትምህርትን ናይ ደቅና ኮይኑ ኣየናይ ዝሓሸን ናይ ትምህርትን ናይ ደቅና ብቸም of course ገንዘብ በይኑ እኹል ኣይኮነን of course እቲ ስነ ልቦና ድዩ ሓሳባት ድዩ ትምህርቲ ድዩ ካሊእ ነገራት እዩ ኣገዳሲ ነገራት ማለት እዩ ግን ከም ሰብ ከዓ መቸም ንኣብነት ንሕሰብ ሕጂ ንሕር ቆልዓ ኣለካ ኮይኑ ወዲ 17 ዓመት 18 ዓመት ንሕር ኣኺሉ እዚ ቆልዓ let's say $60 ኣብ ባንክ ንሕር ፀኒሕካ ትምህርቲ ክኸይድ ዘሎ ተኽእሎን ጥራይ ኢልካ ገንዘብ ንሕር ዘይፀኒሕካ ትምህርቲ ክኸይድ ዘሎ ተኽእሎን ኣየናይ ይሓይሽ ኢልኩም ትሓስቡ መቸም ትዕበትን ኣስ ብዘይገድስ ንሕር ቁርብ ገንዘብ ኣዳሊኻሉ ፀኒሕካ እዚ ቆልዓ እንታይ ገብር ይኽእል እዩ ሞቲቬት ክኸውን ይኽእል እዩ ክተባባዕ ይኸውን ይኽእል እዩ ማለት እዩ ክተባባዕ ይኽእል እዩ ተተባቢዑ ከዓ ገንዘብ ኣለኒ ስለ ዝብል ንኮርስ ድዩ ንሞያ ክወስድ ድዩ ንዓበይቲ ካሌጅ ክኣቱ ድዩ ዩኒቨርሲቲ ክኣቱ ድዩ ክሕግዞ ይኽእል ማለት ስለዚ ከም ወለዲ ሓደ ካብቲ ክንሕግዘሎም ንኽእል ፋይናንሻሊ ማለት እዩ ምናልባት ኣደይን ኣቦይን ኣደይን ወይ ድማ ኣቦኻን ኣዴኻን ንዓኹም ወይ ንዓይን ንዓኹምን ከምኡ ይገበሩና ገንዘብ ሓድጊ ይገርፉና ንኾኑ ይኽእሉ እዮም ግን ንሕርኢናዮም ኩሉ ግዜ ስድራ ቤትና ክፅሕፉ ይኽእሉ ይነበሩን ክንፅሕፍ ከም ዘለና ገዲፎምና ከይዶም ማለት እዩ ንሕና ኸ ካብ ኩናት ካብ ሞት ካብ ገለመለ ካብ ብዙሕ ነገራት እንታይ ገይሮምና ተኸላኺሎምና ወይ ድማ ክሳብ ዛሎም መዓልቲ እንታይ ገይሮምና እቲ ናቶም ዝነበረ ቻሌንጅ ናይ ስድራ ቤትና ከመይ ገይሮም ጀነሬሽን ይቕፅል ዳእምበር ከመይ ገይሮም ገንዘብ ሰይፍ ይገብሩልካ ከመይ ገይሮም ሓድጊ ይገድፉልካ ኣይኮነ ማለት እዩ የስ ብርግፅ ዝኽብል ከለኹ ግን ሓድጊ ዘይተገደፈኩም ሰባት የለኹም ማለት ኣይኮነን ማለት ሓድጊ ዝተገደፈኩም ገለ ገንዘብ ዝተነበረኩም ሰባት ትሉ ኢኹም ማለት እዩ ግን ስድራ ቤትና ርእስቲ ኣማነት ክልወና ድዩ ኣተሓስባና ክሰፍሕ ድዩ ኣብ ሃይማኖታዊ ርዲእትና ክዓቢ ድዩ ኣብ ብሳት ነገራት እንታይ ገይሮምና እዮም ፑሽ ገይሮምና እዮም ወይ ድማ ዘድልዮም ዝኽእልዎ ነገራት ሂቦምና እዮም ማለት እዩ ኣነ ንስኹም እንታይ ኢና ክንህብ ንኽእል ዝብል ሕቶ ወይ ድማ መልሲ ክንምልስ ኢና ሎ ማዓንቲ ማለት እዩ ብርግፅ ከም ዝበልኮ ገንዘብ is not everything ዝዓበየ ነገር ንቆልዓ ክትህቦ ትኽእል ኣተሓሳስባ ፕሪንስፕል ስነ ስርዓት ዲስፕሊን ስነ ምግባር ቪዥን ክህልዎ ራእይ ክህልዎ ተህቡ ኣላልዩ ብንእሽቱ ከሎ ናብ ዝዓበየ ደረጃ ንክኸይድ እዩ ማለት እዩ this is one of ኣነ ብወልቀይ ዝሰርሓሉ ነገር እሱ የለ ዝኣምን ማለት እዩ ገንዘብ ከም ካልኣይ ደረጃ ኮይኑ ግን ከዓ ሓደ ካብቲ ዝዓበየ ሞቲቬትድ ዝገብሮ ወይ ድማ ዘተባብዖ ንክቕፅል ንትምህርቲ ክመሃር ድዩ ፕሮሲድ ክገብር ነቲ ናቱ ሕልሚ ድዩ መቸም ትምህርቲ በይኑ እኹል ኣይኮነን ግን ከዓ ብዘይ ትምህርቲ ከዓ ትበፅሖ ነገር ከዓ ይርበኑ ማለት እዩ ስለዚ ክልቲኡ እቲ ሂወትን እቲ ተሽሙ ተተሓሒዙ እዩ ዝኸይድ ማለት እዩ እሱ ንሕር ኮይኑ ብዝተኸኣለ ሓደ ሰብ እንታይ ክገብር ኣለዎ ንስድራ ቤቱ ብፍላይ ኣብ ካናዳ ንነብር መንግስቲ ትዕበትን ኣስ $500 መንግስቲ ይህበካ እዩ ማለት እዩ ካብዚኦም $500 ዝህበካ መንግስቲ $200-300 ንሓደ ቆልዓ ሴፍ ክገብረሉ ክትክእል ኣለካ ማለት እዩ ፅባሕ ንግሆ እዚ ቆልዓ ምስ ዓበየ እንታይ ክገብር ይኽእል እዩ ይነዋት $50 ኣለኒ ትምህርቲ ክመሃረሉ ፀገም ድበሃል የብለይን ክብል ይኽእል ማለት እዩ እንድሕር ገንዘብ ዘይብልካ ኮይኑ ፀኒሑ ግን እንድሕር ገንዘብ ዝኾነ ነገር ዘይቐሚጥካሉ ግን እንታይ ክብል እዩ ቆልዓ ወል ከመይ ገይረ ተለቂሕ ክመሃር እንታይ ክገብረለይ ተለቂሕ ክመሃር ክብል ይኽእል ማለት እዩ ስለዚ ካብዚ ክንድሕር ኮይና እንታይ ክንገብር ኣለና መፃኢ ደቅና ወይ ዳ መፃኢ ደቀ ባይ ዘ ወይ ንሕር ቆልዓ ዘይብልኩም ኮይኑ እዚኣ ቨሪ ቨሪ ኢምፖርታንት ንዓኹም ማለት እዩ ነቶም ቆልዑት ዘለዎም ምዕሩኽትኩም ድዮም ሓቡኹም ድዮም ደቂ ሓብትኹም ድዮም ዋትኤቨር ዘለዎ ስድራ ቤት ሓንቲ ደቐ ክበኩም እንደ ፕሊስ ውሰዱ እሞ ሸር ግበርሎም ኢኹም እዚኣ ቪድዮ ሸር ግበርዋኹም ሓንቲ ደቐ ሸር ግበርዋ ናብ ብዙሓት ሰባት ክትበፅሕ መታን ማለት እዩ ሓደ ካብቲ ኣብ ፋይናንስ ኣብዚ 5 ዓመት ዝሰርሐ ኩሉ ኣብ ፋይናንሻል ኢንዳስትሪ ኤግዛክቲቭ ዳይሬክተር ከይና ኣብ ኤክስፒሪየር ፋይናንሻል ግሩፕ ኣብ ዝሰርሐ ኩሉ ግዜ ዝዓበየ ሚስኮንሰፕሽን ዝሪኦ ነገር እንተሃልዩ ኮይኑ እንታይ እዩ እቲ ገንዘብ ኣይምለስን እዩ እቲ ገንዘብ ናተይ ኣይኮነን እቲ ገንዘብ ፅባሕ ንጎ መንግስቲ ክብሎ እንድዩ ሓንቲ ክስቶ ዝበሃል ሓበሻ ከምዚ ኢላ ነራ ገንዘብ ወሲዶ forget about that let's get straight forward ናብቲ ፖይንት ዝኸን ናብቲ እዚ ኩሉ ዝብለኩም ባይ ደ ወይ ተሓራይ ከይድኩም ኣብ ናይ ሲአርኤ ወይ ድማ ካናዳ ሬቨኒው ኤጀንሲ መንግስቲ ከይድኩም ሓንቲ ብሓንቲ ዲቴል ከተረጋግፅዎ ትኽእሉ ኢኹም ማለት እዩ not just ካብ ኣፈ ኢልኩም ዝዛረብ ዘለኹ ካብቲ መኩረይ ካብ ዝሓለፈ and I manage ka lዕሊ 100 clients ወይ ድማ ዓማዊል ከዓ ናይ ኢንቨስትመንት ይኹን ናይ ካልእ ነገራት ስለ ዘቕምጠሎም ብግቡእ ይርድአ ማለት እዩ so what is RESP let's start ማለት እዩ RESP እንታይ እዩ ወይ እንታይ እቲ RESP ዝበሃል ኣብ ካናዳ register education saving plan ብፍላይ ሓደ ካብ ዝዓበየ ጌጋ ርድኢት ዝሪኦ ነገር ተሃልዩ ኮይኑ ደቂ 15 ዓመት ደቂ 13 ዓመት ደቂ 12 ዓመት ይመፁ እሞ ናብዚ ዓዲ ናብ ካናዳ ከምዚኦም ዓይነት ስድራ ቤት ዝመፅኹም ቆልዑት ሳምታይምስ ከይተረዳእካ ኤክስትራ ገንዘብ ተቐምጥ ኣብ TRESP እንደን መንግስቲ ፔናልቲ ወይ ድማ መቕፃዕቲ ይገብረልካ እቶም ንእሽተይ ቆልዓት ዘለዎም ከዓ ደቂ ሓደ ዓመት ገለ ዘለዎም ቆልዑት ከዓ እንታይ ገብሩ ምስልኩም አንፎርቹኔትሊ ማእከላ 18 ዓመት ካይ ዘሎ I don't need to worry ገለ ይብልካ ማለት እዩ which $50 ክቐምጥ ፀኒሑካ ማለት which is completely ጌጋ ማለት እዩ እዚ ጌጋ ኢሎም ማዓንቲ I will give you the strategy እንድሕር ሓገዝ ዘለኹም ኣብ መወዳእታ በቢ ተሽሙ ፀሓፉ ለይኹም
التليفون يابزخ قرفلكم حدا بحدا بزرزر كا كنزاربلو ويد ما كنقرأكم كفتني خا مالتي okay so let me just write it down here مبزيا okay ስለዚህ ክንደይ ተቐመጥና እዩ ዝሕግሸና ወይ ክንደይ ተቐመጥና እዩ ዝብል ክርኢና ማለት እዩ ስለዚ RESP እንታይ እንተልኩምኒ ብሕፅር ዝበለ ወይ ድማ registered education saving plan እንታይ እዩ ኣብ ካናዳ እንተልኩምኒ it is a special account ኮይኑ registered with the government of Canada ማለት 1998 ኣብ ዝሓለፈ 20 ዓመት 20 by the way ቅድሚ 1998 ዝተወልዱ ኣብ ካናዳ ነዚ ነገር እዚ ዕድል ኣይረኸብዎን ነይሩ ማለት እዩ ድሕሪኡ ዝተወለዱ እዮም መብዛሕትኡ ግዜ ኣቢሎሞ ማለት እዩ ስለዚ ስፔሻል ኣካውንት ኮይኑ ንናይ ቆልዑት ንናይ ትምህርቲ ጥራይ ሕጂ ፈላለኹም ረእይዎ ኣብ ካናዳ ትነብሩ ሰባት መንግስቲ የስ ቻይልድ ቤኔፊት ይሕግዘካ እዩ ወይ ድማ CRA ቻይልድ ቤኔፊት ይሕግዘካ እዩ እዚ ግን ምስቲ ተቐምጦ ናይ ትምህርቲ ዝተኣሳሰር ነገር የብሉን መንግስቲ ንቆልዓ ክትዕቢሉ $300 ዲ $400 ዲ $500 ዲ $600 ዲ sometimes $700 ቤዝ ናትናትካ ኣታዊ እንታይ ገብረልካ እዩ ይሕግዘካ እዩ እዚ ዛረብሉ ዘለኹ ግን ምስ ዝተሓዝ ነገር የብሉን ነቲ ዝሃበካ ገንዘብ ወይ ድማ ካብቲ ዝሃበካ ገንዘብ ኣውፅኢካ ንናይ ትምህርቲ ኢልካ እንድሕር $100 ወይ $200 ወይ $205 ወይ $150 እንተቐሚጥካሉ ከዓ መንግስቲ ፅባሕ ንግሆ ንኮሌጅ መታን ክኸይድ ንዝቆልዓ መተባብዒ ኢሉ 20 ሚእታዊት ናቱ ይበካ ማለት እዩ ስለዚ ኣብዚኣ ስፔሻል ኣካውንት ንብላ ዘለና RESP ወይ ድማ registered education savings plan ንሕራ ኣሚጥካዮ መንግስቲ 20 ሚእታዊት ይበካ ማለት እዩ እንደን እቲ ኣካውንት ተፈቲሑ ከሎ ታክስ ፍሪ ኮይኑ ከዓ ግሮው ይገብር ማለት ይዓቢ ማለት እዩ ክሳብቲ ኣካውንት ይተዓፅኦ ማለት እዩ and then government ወይ ድማ መንግስቲ ካናዳ ከዓ on top of እቲ ዝሕግዘካ 20 ሚእታዊት እንታይ ገብረካ ግራንት ወይ ድማ 20 ሚእታዊት ይበካ ማለት እዩ ንምሳሌ ንበል እንድሕር ሄለን $100 ንወዳ ኣሚጣትሉ ሞኻ ሳሙኤልካ እንድሕር $200 ኣሚጡ ንክልቲኦም 20 ሚእታዊት ዝህቦም ማለት እዩ ሕጂ 20 ሚእታዊት ናይ ሄለን $100 ክንደዩ $20 ይሂባ ወርሓዊ መንግስቲ ማለት እዩ ናይ ሳሙኤልካ ክንደዩ $200 ተዘቕመጠሉ ሳሙኤል $20 ናይ $240 መንግስቲ ወርሓዊ ይህቦ ማለት እዩ ክንደይ ዝህበና እንተኢልኩምኒ ማክሲማም $500 per year በካ ማለት እዩ ኣብ ክሳብ 17 ዓመት ዝበፅሑ ድማ $7,200 ይውሃበካ ማለት እዩ እዚ እንድሕር ቱ ማክሲማም ናይ ጋቨርንመንት ተወስደ ኢኻ ክሳብ $208 ክትቐምጦ ክትክእል ኣለካ ማለት እዩ እንድሕር $208 ወይ $200 ንሕር ዘይቐሚጥካ ሓጢት ኣለዎ ኖ maybe حدش خان كندا كنت خليها maybe you can start $30 maybe $50 maybe $60 maybe $100 انت خيل كاجن the best is maximum ናይ government تقملو $200 كتقمط كلها خيمات ስለዚ $200 حرام كالو $208 حرام كالو maximum ናይ መንግስቲ ዝበካ ክትቀመሉ ትኽእል ኢኻ ማለት እዩ and then why use RESP muslim ታይ you know what ማእከለ ኦ ሕጂ ብዙሕ ሓሳባት ኣለዉ ናይ ደቆምሲ ኣብ ሴቪናቶም ዘቐምጥዎ by the way ከመይ ሎ so far is it good ጽባህ ኣለኹ نرى على نارينا سك حد صحفوا لي وين ما تصبون حلال تصبوا على لكم صحفوا لي حد صحفوا لي وين تصبون حلال تصبوا على لكم صحفوا لي بليز سب تيك توك كني تاب كتقول تقول لهم سو شو عتمتنا لا 4 سبعات اللهم نهر تاب غيركم maybe بزحت سبعات مسخول اليوم إن نزيم important خا زي ريكورد قبل يلا أبيتو for sure على ماتي أبيتو زلهم كان نحر تاب غيركم تاب يلا أبيتو for sure but share it مسكالات سبعات please مناتو sometimes the information تشمل ترخبص زي ماتي thank you smart media راسي كلهم thank you so much okay so سلزي YRESP حجي بزح سب انتاي زلكا أنا نايدكي منجستي أمني أو جزاء زقمت أزور سبعة اللو which crazy مالتي أب جزاء خام ما تكون تسجل أب بنك خام ما تكون تسجل انتاي رات خون زقبو نتحققات فريدك بجبو كمية كات أموت أمخ عليه مالت سلزي أب بنك خام ما تصبو أيقونن نمنتاي خنا منجستي جنزب كتقمر نخالك هلا أب بنك خات أموت أزل زلقة انتاي زبلانه أب RESP تقمتهم منجست خا فري جنزب يهبك مالتي መንግስቲ ደንጊጽ ይኮነ ዝበካ ዘሎ as a nation ከም ማሕበረሰብ ኣብ ካናዳ ዘይተማሃረ ማሕበረሰብ ወይ ድማ ጽባሕ ንጎ መንእሰይ ናብ ድራግ ናብ ጋልን ነገራትን ክኸይድ ዝደልዮ መንግስቲ ይኮነ ዘሎ for sure maybe ሓደ እቲ ፓርላመንት ወይ ድማ እቲ ሚሽን ናይቲ ሃገር ብሙሉ ዳንበር ውልቀ ሰባት ከምኡ ኣይደልን ማለት ኣይኮነን ማለት ግን እቲ መንግስቲ ዝህቦ ዘሎ ገንዘብ ዘተባብዓካ ዘሎ መታን ስድራ ቤት ተተባቢዖም ንናይ ደቆም ገንዘብ ከቐምጡን ምባል ማለት እዩ
ስለዚህ ናይ ደቅኻ ገንዘብ ተጣቢዕካ $300 ፅቡቅ ኣይኮነን እንታይ ዳ ኣብ RESP ንድሕር ኮይኑ $200 ተቐምጠሉ ምናልባት ካሊእ ኣካውንት ገድካ ከዓ ኣሎ ክሪአኩም ክእል እትዮም ምናልባት ኢኖዋት ማእከል $300 ከቐምጠሉ ክእል $400 ወይ ገለ ሰባት እውን ኣለዉ ንኣብነት ካብ ክላይንትና ናይ $500 ተን መንግስቲ ዝህቦም ብቐጥታ ናብ ሴቪን ዘቐምጦን ኣለዉ እዚ ግን ኩሉ ኣብ RESP ክተቐምጦ ትኽእል ኢኻ ምክንያቱ ፔናልቲ ክትቅፃዕ ኢኻ ማለት እዩ ወይ ድማ ፔናልቲ ዘይኮነስ ሎክ ክኸውን እዩ ገንዘብካ ፔናልቲ የለን ፎር ሹር ግን ሎክ ክኸውን እዩ ማለት እዩ ግን ሎክ ኣይከውን ንምንታይ ሎክ ክትገብሮ ትኽእል ኣብ ኮንዱኡ ግን ካሊእ ኣካውንት ኣሎ እቲ ናይ RESP ተቐምጠሉ ካልእ ኸ ናይ ጥዕንኦምን ፅባሕ ንጎ ካብ ትምህርቲ ወፃኢ تدلهم مورجيوم نخلي نجارك تقوم يدخلون أكاونت تكفتلهم تخلي خمالتي نعون كحب زوجكم خليه تسجم بحالي بالماضي. So let's take example نوصل. Okay. Thank you مدة كلهم شرط قبل زلهم كأبت عمية مسكين مالتيو. ناتو زي مدة بزين كلهم سوات نحرك حل في غيركم بس حد سوات تربح خليهم مالتي. يوم أبتيك تك زلهم please تاب نحرك غيركم. That would be great خوني مالتي. Thank you مدة حوي دقيقة ما مسكين مالتي. So let's هذا السيناريو اللي نوصل مالتي. هذا سب إن حركة كتير $100 عميتو. أب سيفناتو ماتي نوات ما كله نوات أنا دليني أنا من قصي أمنوني قال ملك أب سيفنات عميت كتخون تخليها no problem أوكي أب سيفنات كان هر عميت كايو وي أب تشيكين أكاونت خا وي أب تحت عرض كان هر سيف غير كلام كين كات سجوا ميبولون كتقوم طول تخليها كل $100 نهر عميت كايو أب عملت كده تقومي قلت شحن $400 ماتي قلت شحن $400 لو ما عن سلة زولت كايز والعة نعسر شو عملت نهر عميت قالهم ديك خوني 4 سلة شحن قلت $100 خوني ماتي كالكوليت جورو تم كالكوليتر دركم عبيركم قلت شحن $400 عملت قلت $100 ورحي نعسر شو عملت نهر عميت قالوا 4 سلة شحن قلت $100 خوني مالتي This is not a problem صبغي تقامنا بحالي بالمرايت حجي 4 $3 ወይ ድማ 4 ፀገም ድበሃል ይብል ማለት እዩ what if ኣብ RES ምን ተቐሚጥካ ዮ ኸ እንታይ ክሕግዘካ ድኽእል ኣብ RES ምን ተቐሚጥካስ እንታይ ክሕግዘካ ክእል ወል ሕጂ ንሪእዎ ኣብ RES ምን ተቐሚጥካዮ መንግስቲ እንታይ ኢልና ነርና 20 ሚታት ክበካ ኢልና ኣለና the same ተቀዳሚትን ኣብነት ሄለን ንውሰዳ ሄለን እንደ ሕርካ $200 ኣቐሚጣትሎም ኣብ ሴቭ ናታ ኢነዋት ማእከለ I don't like ናይ መንግስቲ ነው ገለ ኣነ ብኣይደሊ ናይ መንግስቲ ዝኣምኑን ገለመሌላ ሄለን ለትሰይ ንምሳሌ ኣብ ናታ ኣቐሚጣቶም and then መዳኻ እንታይ ይሩ ኢነዋት ማእከለ I want to put it ኣብ ታሽሙ ኣብ ሴቪንግ ገረ ኣብ RESP ከቐምጦ ኢሉሎ ማለት እዩ ኣብ RESP ቀሚጦም ልክ ከምታ ናይ ሄለን $200 ከቐምጥ ፀኒሕሎ ማለት እዩ $200 ናቐመጠ ወርሓዊ መንግስቲ 20 ሚታዊት ክቦይናተን ኣብ ዓመት $2,400 ክኾነ 2,400 ን18 ዓመት ንሓራ ርቢሕናን ፕላስ 9,200 ናይ መንግስቲ ዝህቦም ኣብ 18 ዓመት ክንደይ ክኾነን $50,000 ማለት እዩ $50,000 400 so $7,200 ከሲብሎ መዳ ካብ ሄለን ማለት እዩ ስለዚ ሄለን ሴፍ ጥራይ ገራትሎም ንደቃ ንፍዕቲ ኮይና ሴፍ ገራትሎም እንደን 18 ዓመት ካብ ትምህርቲ ዝኣክል ኣቐሚጣትሎ $43,000 ኣትሊስት ካብ ሴፍ ዘይምግባር ናይ ሄለን ዝቤረር ማለት እዩ ካብ ናይ ሄለን ከዓ ናይ መዳ ከዓ ኣትሊስት ናይ RESP ወይ ድማ ብትግባእ ኣካውንት ስለ ዘቐመጠ 20 ሚታዊት መንግስቲ ናሓገዞ ክንደይ ገይሩሎ ከባቢ $50,400 ከይነና ኣለዎ ማለት እዩ ሕጂ ኣናደር ማጂክ ክነግረኩም እየ ማለት እዩ what if ነፊዕኻ ኮፍ ኢልካ ግዜ ሂብካ ተረዲእኻ ኢንቨስትመንት እንተገርካ ይኸ This is a magic. So أبز حالف 5 عامات 4 عامات ناي بزحت كلاينت ويد مع عماويل including ناتي ناي بعلي انفستمنت كريو خلهم كسب 10 يعبي نيرو مالتي زحلف 4 عامات مالتي forget about 10 what if شو منت percent راين هرابيلكا شو منت percent هرابيلكا the same ناي ثلاث سبات نوسدنا هيلن مدهنه مدا and then سلوخ نوسدنا and then سلام ككني قميدات الله investment كيرات الله let's say كوفي لام سايت زارري واحد معك مزيا investment قرات الله حجر قصريو هيلن سلازي وافرتو منقص سلازي هابا اي وافرتو منقصتي هابان and then $14 $4 حيز الله معطي مداقين سلاز منقص رايخيبو قنكا أدقسوه بانكي أدقسوه سلاز أمتو خاخن ديگيرو 5,400 أتلي شو $200 كاب هيلن لعل كسيب الله what if حد معالتو كوفي لو مسيو إنوات معكله investment risk زيبلو at least بتزوا حدا too much volatile زيبلو مثلا investment volatile يبلو ما تكون volatile على investment زلوا زرباجن too much volatile زيبلو كم زي أب تسلا ويا أبل بين زي كونسي إنه وقت كسيلو عبد زغل أب تما صار جيزها واحد ريسك زلوا صح نقول تمرتن دك أي economy خل زبلو نحرق عميت واخر كوفينا نحرق حق جيزيو maybe دحرق 10 منت عمت السبز خندي كله يلكم تقوموا تسكت صحفوا لي بشو 10% 10 $200 نحر ورحاوي ناي منقستي $500 per year وين مع 10% ورحاوي
እንድሕር ተቐሚጡ ኣብ 18 ዓመት ክንደይ ኮነ ኢልኩም ትሓስቡ ክፅሓፉ ለይ ብዚኣ ግምትኩም ስቀምጡ እቲ ዘይተዋፈረ ክንደይ ኢልና ዘይተዋፈረን ናይ መንግስቲ ዘይብሉን 43,000 ኢልና ኣለና ማለት እዩ ኦኬ ዘይተዋፈረን ናይ መንግስቲ ዘይብሉን 43,000 ከባቢ በፂሑ ለይ ኣለና ማለት እዩ ዝተዋፈረን ሶሪ ዘይተዋፈረ ናይ መንግስቲ ወሰኽ ዘለዎ ነተን $200 ዘቐመጠ ከዓ ከባቢ 50,400 ኢልና ኣለና $200 ወርሓዊ ናይ መንግስቲ ዘለዎ again ናትካን ገንዘብካን ተዋፊርካዮ ቴንክ ዩ ኒቆዲሞስ ሓወይ ቴንክ ዩ ያ ሪመምበር ዛት ቴንክ ዩ ኣብ ኤር ዩኒቨርሲቲ ሓደ ካብቶም ቀንዲ ዝተምሃረ ንፉዕ ተምሃራይ ወይ ድማ ሰልጠነይ ነይሩ ቴንክ ዩ ኒቆዲሞስ ሓወይ ሶ ኣብ RESP ዝተቐመጠን again ዝተዋፈረን ናትካን ናይ መንግስትን ኩሉ ዝተዋፈረን ክንደይ ምኾነ ኢልኩም ትግምቱ $105,000 እዚ ኣቨሬጅ ብ8% ድሕር ዓብዩ መቸም S&P 500 ርኢና ያልና ኣብ ዝሓለፈ 100 years ከባቢ 11% ከባቢ ይዓቢ ነይሩ ማለት እዩ እዚ ክብል ከለዎ ግን 8% ዓመታዊ ዓቢ ማለት ኣይኮነ ሳምታይምስ 8% ዓቢ ሳምታይምስ 1% ዓቢ ሳምታይምስ 4% ይጎድል ኣፕስ ዳውን እናበለ ግን ኣብ ሎንግ ተርም ግን እንታይ እዩ ክሳብ $105,000 ክበፅሕ ይኽእል እዩ ጌስ ዋት እጂ $40,000 $40,000 $50,000 $105,000 ዘሎ ፍልልይ ክንሪእዎ ጅዲኹም ብግቡእ ምቕማጥ ወይ ድማ ብግቡእ ምባል የስ ፍርሒ ክህልወካ ክእል ፍርሒኻ ሓንቲ እያ መፍትሒ እያ ፍርሒ ዘይምፍላጥ እያ ብፍላጥ ጥራይ ጌርካ ኢኻ ተዓፅዋ ማለት እዩ ኦኬ አር ዊ ዱዊንግ ጉድ ጋይስ ፅቡቅ ኣለና ንራረዳ ኣለና ዲና ፕሊዝ ፅቡቅ እንድሕር ኣሎ ፅቡቅ ኣሎ በሉለይ እሞ ቅፅል ምክንያቱ እቲ ዕላማ እንታይ እዩ ንክንራረዳ እዩ እምበር ኣነ ክንዛረባ ይኹን ኮን ኣብ ዘለኹ ኣነ ሞ 5 ዓመት ሙሉ ብዛዕባ RESP ተዛረሪበ እየ so I want you guys to understand clearly ክትርድዋ እዩ ዝደልየኩም ማለት እዩ so ንገሩኒ ፅቡቅ ኣለና ዲና ፅቡቅ እንተለና ኸይና ፕሊስ ንገሩኒ ሞ ክቅፅል ኦኬ so ስለዚ this is RESP ማለት እዩ so ስለዚ እንተዋፊርናያ ከዓ ንሕር ኮፍ ኢልና ቁርብ ግዜ ኣጥፊእና ንሕር ኣዋፊርናያ ከዓ we could have more opportunity ክህልወና ክእል እዩ ማለት እዩ ስለዚ ኤልዌይስ ኮፍ ኢልና ተራረዲእና ኮፍ ኢልኩም ብዛዕባኡ ሓሲብና መርሚርና ክነዋፍሮ ከለና ዝሓሸ መፃኢ ክህልወና ክእል ማለት እዩ ሶ ስትራቴጂ ኣሎ ንዕኡ ዝኾኑ ስትራቴጂ ኣሎ ከመይ ጌርካ ሪስክ ዘይብሉ ከመይ ጌርካ ዓብየሉ ዝኽእል መገዲ there is so many strategies ኣሎ ማለት እዩ ስለዚ ስትራቴጂ ከመይ ጌርና ነስርሖ this is my job ማለት እዩ ኦኬ ባት እዚ እንትተዋፊሩ ኢልና ኣለና ማለት እንትተዋፊሩ ክሳብ ብ8% ናይ 18 ዓመት ሳብ ዝኸውን ድሕር ኣሚጥናዮ ክሳብ 108 ክሳብ $105,000 ክኸውን ይኽእል እዩ እንተዘይተዋፊሩ እሞ ከዓ ናይ መንግስቲ ጣልያን እንድሕር ተቐሚጡሉ ከባቢ $50,000 ክኸውን ይኽእል እዩ ኢነዋት ማእከል ኣይ ዶንት ኬር ብዛዕባ መንግስቲ በቃ ናብራ ቅደም ኢልካ እንድሕር ተዓፂኻ ኣብ ገዛ ትውዕል ኣለካ ኮንካ ከዓ እንዳትገብር ኢኻ ደን ዮርዳን $43,000 ሒዝካ ክተርፍ ኢኻ ማለት እዩ ስለዚ እቲ ኮፍ ኢልካ ሓንሳብ ብዛዕባ ወፍሪ ምርዳእ ብዛዕባ ደቅኻ መፃኢ ምርዳእ ክሳብ ክንደይ ኣገዳስነት ከም ዘለዎ ማለት እዩ ነዚ እውን ትምህርቲ ኦኬ ሶሪ ቴሌፎን ክትድወል ፀኒሓ ማለት እዩ ያረታ ስለዚ ነዚ ንምርዳእ ኮፍ ኢልካ ሓንሳብ ምባል ፅቡቅ ማለት እዩ ብፍላይ ኣብ ካናዳ ዘለኹም ኣብ ሰን ዘለኹም ኮንኩም ፕሊዝ ቴክስ ግበርሉ ኢኹም ናይ ዝመፅእ ዘሎ ሰንበት ሓዳሽ ክላስ ክትጅምር እያ ሓዳሽ ክላስ ብዛዕባ RESP ብዛዕባ TFSA ብዛዕባ FHSA ብዛዕባ ኮሌጅ ናይ ትምህርቲ ብዛዕባ ሴቪን ብዛዕባ ባንክ ዘሎ ተሓዛ ብዛዕባ ኩሉ ዛረብና ማለት እዩ ሕጂ ሓደ ካብቲ ሚስኮንሰፕሽን ዘሎ ብዙሕ ኣብ RESP እንታይ መሲልኩም RESP only for university ኢሎም ዝኣምኑ ሰባት ብዙሓት ኣለዉ ንዩኒቨርሲቲ ዝኸይድ ጥራይ እዩ RESP ዝብል ሰብ ኣሎ ወል ኖ ኣይኮነን ንኮሌጅ ክኸዱ ክእል እዮም ክጥቀምሉ ክእል እዮም ንትሬድ ስኩል ክጥቀምሉ ክእል እዮም ንኣፕረንቲሽፕ ክትጥቀመሉ ትኽእል ኢኻ ከምኡውን ንካሊእ ፕሮግራም እውን ክትጥቀመሉ ትኽእል ኢኻ ማለት እዩ ኖት ኦንሊ ንዩኒቨርሲቲ ጥራይ ኣይኮነን ማለት እዩ ዩኒቨርሲቲ ኣይከደኒ ወድኻ ማለት ኮሌጅ ከይዱ ኣይትጥቀመሉን ማለት ኣይኮነን ኦኬ ክትጥቀመሉ ትኽእል ኢኻ
sorry. ስለዚ ቢዮንድ ዩኒቨርሲቲ ክትቀመጥ ትኽእል ከም ዝበልና ንኮሌጅ ይኹን ንካልእ ነገራትን ክትገብሮ ትኽእል ኢኻ ማለት እዩ ሓደ ማለት እዩ ካልኣይ I have to contribute monthly or it's not worth it ዝብል ሰብ ኣሎ ወል ኢነዋት ማእከል ግድን ወርሓዊ ክቐምጣሉ ኖ ኣይኮነን ወርሓዊ ተደሊኻ ክትቐምጥ ትኽእል ኢኻ ተደሊኻ ሰሙናዊ ክትቐምጥ ትኽእል ኢኻ እንተደሊኻ ኩትሰሙ ክትቐምጥ ትኽእል ኢኻ እንተደሊኻ ነቲ ሓንሳብ ኣቐሚጥካ ደው ክትብሎ ትኽእል ኢኻ ተደሊኻ ትውስኽ ትኽእል ኢኻ እንተደሊኻ ተውድብ ትኽእል ኢኻ ጥራይ እቲ ዘለኻዮ እታ ሽሙ እቲ ኣቲኻዮ ዘለኻ ፕላን ክትፈልጦ ክትክእል ኣለካ ማለት እዩ ስለዚ እቲ ፕላን እንድሕር ፈሊጥካዮ ወላ ሓንቲ ፀገም ድበሃል የብልካ ማለት እዩ ሶሪ ኣፍሮ ወይኒ ዶ ኦኬ ሶ ስለዚ ኢትስ ኖት ትሩ ኢቨን ብስሞል ኣማውንት ወይ ድማ ኢቨን ብ$20 ክትጅምር ትኽእል ኢኻ ጥራይ ምጅማር እቲ ቀንዲ ነገር ምጅማር ጀሚርካ በብቕሩብ እናወሰካዮ እናወሰካዮ እናወሰካሉ እናወሰካሉ ክትከይድ ትኽእል ኢኻ ማለት እዩ ኦኬ ካልእ እንድሕር ስድራ ሓደ ካት ዝዓበየ ሚስኮንሰፕሽን ክነግረኩም እየ ወል ኢነዋት ማእከለ ደቀይ እንድሕር ዘይከይዱ ቀዳማይ ወደይሲ ኣነ ሰለስተ ወዲ ቆልዑት ኣለውኒ ወደይ እንተዘይከይዱስ እቲ ገንዘብሲ መንግስቲ ይክወስዶ ፎልስ መን ኢልካ እዚ ሓሶት this is completely false መንግስቲ ገንዘብካ ኣይወስዶን እዩ ማለት እዩ እንድሕር $200 ክትቐምጥ ፀኒሕካ ወድኻ እቲ ቀዳማይ ፋሚሊ ፕላን ዝበሃል ኣሎ ኣነ ንኣብነት ብውልቀይ ዝሰርሖ ነገር እንድሕር ኣሎ ኮይኑ መብዛሕትኡ ግዜ ኢትስ ፋሚሊ ፕላን ይሰርሕ ፋሚሊ ፕላን ማለት እንታይ ቀዳማይ ቆልዓ እንተዘይከይዱ ካልኣይ ቆልዓ ክትቀመሉ ይኽእል እዩ ካልኣይ ቆልዓ እንተዘይከይዱ ትሕሪኡ ዘሎ መታን ክትቀመሉ ማለት እዩ ሶ ስለዚ ፋሚሊ ፕላን እንድሕር ከይዱ ቀዳማይ ቆልዓ እንተዘይከይዱ ካልኣይ ቆልዓ ክትቀመሉ ይኽእል ነቲ ናይ መንግስቲ ማለት እዩ ሶ ስለዚ ትምህርቲ እንድሕር ዘይከይዱ it doesn't mean መንግስቲ ገንዘቡ ይወስዶ መንግስቲ እቲ እናቱ ገንዘብ ይወስድ እቲ ናትካ ዘቐመጥካዮ ገንዘብካ እዩ ታክስ ናፃ ተወስዶ ነቲ ክዓቢ ፀንሐ ገንዘብ ድማ ንዕኡ ታክስ ከፊልካ ተውፅኦ ዝበዝሕ ሰብ ናይ ትምህርቲ ናይ ደቅኻ ከሚትካ ኣሎ እዋ እዚ ዳሞ እንድሕር ዘይከይዱ ወድኻ ክወስዶ እንዲ መንግስቲ ሄል ኖት ከመይ ገይሩ ወስዶ ገንዘብ መንግስቲ this is your money ገንዘብካ እዩ ወመንግስቲ they have no right ገንዘብካ ክወስዶ ማለት እዩ ከምኡ ድብል ሕጊ እውን የለን ማለት እዩ ከይድኩም ኣብ ሲኣርያ ከተብሎ ትኽእሉ ኢኹም ማለት እዩ ኦኬ ሶ ስለዚ ብዝተኸኣለካ መጠን ጌጋ ረዲእት ካይልወን ኣብዚ ማለት እዩ RESP is risk investment እዩ ኖፕ ኣይኮነን ክትመርፅ ትኽእል ኢኻ እንተደሊኻ ኣብ ኢንቨስትመንት ክትገብሮ ትኽእል ኢኻ እንተደሊኻ ኣብ ሴቪንግ ክትገብሮ ትኽእል ኢኻ እንተደሊኻ ኣብ ጃይስ ክትገብሮ ትኽእል ኢኻ you have control 100% on yourself ስለዚ እንታይ እያ ዝብላነ ፕላን ዝገብሮ ኩሉ ግዜ ናይ RESP ማማኢት RESP ኣካውንት ኣለኒ ዝኸፍትኩ ናይ ክላይንት ወይ ድማ ናይ ዓማዊል ኩሉ ግዜ ፕላን ኣለና ስትራቴጂ ኣሎ ንኣብነት ቆልዓ ካብ ቀዳማይ ዓመት ክሳብ 10 ዓመት ዝበፅሕ ፅቡቅ ክዓብየሉ ዝኽእል እቲ ገንዘብ ትገብሮ ካብ 10 ዓመት ክሳብ 15 ዓመት ዝበፅሕ ደሓን ዝኾነ ማእከላይ ክዓብየሉ ዝኽእል ማለት እዩ ካብ 15 ዓመት ምስ ከደ ግን ናብ ኮሌጅ ናብ ዩኒቨርሲቲ እናተቃረበ ሰብ ዝኸይድ ዘሎ ናብ ሴቪንግ ተቐምፅዎ ማለት እዩ ሕጂ ምስ ባንኪ ዘባእሰኒ እንታይ እዩ ወዲ ክልተ ዓመት ከሎሲ እቲ ገንዘብ ኣብ ክንዲ ክዓቢ ዝገብሮሲ ኣብ ሴቪን የቐምጥዎ እዛ ፌር ኢልኩም ተሓስቡ ጀስ ንገርኑ እስኪ ሓደ ፀሓፍሎ እስከ ወዲ ክልተ ዓመት ከሎ ገንዘብካስ ገንዘብ ናይ ወድኻሲ ክዓቢ ዲኻ ተፍቅደሉ ዘለካስ ወይሲ ክድቅስ ኢኻ ተፍቅደሉ ዘለካ ስለዚ ክዓቢ ኢለ ይተኣምን ማለት እዩ ካልኣይ ብዙሕ ገንዘብ እዩ ዘድልየኒ ዝብል ርዲኢት ኣሎ ኖ ብዙሕ ገንዘብ ኣየድልየካን እዩ ዩኪን ስታርት ከም ዝበልኮ ብንእሽተይ ገንዘብ ክትጅምር ትኽእል ኢኻ ኢቭን ብ25 ሚእታዊት ማለት እዩ ጥራይ እንታይ ስትራቴጂክ ፕላን ክህልወካ ክኽእል ኣለዎ ካልእ RESP ኮምፕሊኬትድ ዝብል ኣሎ ወል ስለዚ ትፈልጦ ኮምፕሊኬትድ ኮነ ሰብዓካ እምበር RESP is very simple and then straight forward account እዩ ማለት እዩ ኦኬ ካልኣይ only parents ወይ ድማ ስድራ ቤት ጥራይ ዝኸፍቱ ዝብል ኣሎ ወል ኖፕ anyone ክኸፍት ትኽእል እዩ ንኣብነት ንወዲ ሓውካ ዲኻ ኢቭን ንወዲ ዓርክኻ ትከፍተሉ ትኽእል ኢኻ ባይ ዘ ወይ ኣዴኻን ኣቦኻን ጥራይ ኮኑ RESP ክኸፍቱ ዝኽእሉ ኣደን ኣቦን ጥራይ ኮኑ መብዛሕትኡ ከም ዝመስሎ ዓባይካ ክትከፍተሉ ትኽእል እያ ወዲ ሓቦ ድዩ ክኸፍት ትኽእል ማለት እዩ ሶ anyone relative even close friends ከማን ክኸፍት ይኽእል ማለት እዩ ስለዚ እዚኦም ህያብ ትህቡን ቆልዑት ገለመለ ኣብ ክንዲ ጊፍት ዶ ቶይስ ዶ ገለመለ ትህቡ ሕሰብላ እዚኣ ለሚቲንግ ኣባለት ገለ ግበሩላ ኣብ ክንዲ ቶይስ ወዲ ቶይስ ይኩን ናይ 200 ኣብ ክንዲ ናይ ጌም ማሽን ትገዝእሎም just put some money so some money ንትምህርቲ ዝኸውን it's very very important I'm not saying ቶይስ ኣይትግዝኡ I'm not saying ናይ ጌም መፃወቲ ንቆልዑት ኣገዳሲ ይኮንና ክን ዝብል ዘለኹ but sometimes ኣብ ገለ ቦታ ተረዲኹም ኣለኹም it's too much okay so ካልእ
RESP affect student loan ዝብል ኣሎ nope ኣይኮነን only slightly your child can still qualify for student aid ክንድቲ ዝትግምተው ግን ኣይኮነን ማለት እዩ okay if I move my child student abroad I lost it nope ኣይኮነን RESP stay with your across Canada and can be used for eligible school even while ኣብ ለንደን ከይዶም ንክመሃሩ ክሕግዞም ይኽእል ማለት as long as እንድሕር እቲ ዩኒቨርሲቲ ወይ ድማ እቲ ዝኸርዎ ዘለዉ ኮሌጅ eligible ንድሕር ኮይኑ ማለት እዩ yes ኣብ ሓፂር ግዜ ብኣካል ክንጅምርና ቫንኮቨር ክላስ እዚ ንዛረቦ ዘለና ብኣካል ክንጅምርና ካልእ low income family don't benefit low income ተለካሲ ንደቅኻ ይተቐምጠሎም ኖፕ ከምኡ ድበሃል የለን even actually ንሕር low income ኬንካ መንግስቲ there is a chance up to $2,000 ክበካ ይኽእል እዩ through እንታይ እሱ Canadian learning bond ዝበሃል ኣሎ ማለት እዩ በቲ ፕሮግራም መንግስቲ ክሳብ $2,000 per year ክበካ ይኽእል ማለት እዩ okay so this is ገለገለ ካብቲ misconception ወይ ድማ ጌጋ ርድኢት ብዛዕባ RESP ክገልፅ ፀኒሕና ማለት እዩ ሕጂ ልኺድ RESP ንምንታይ ዝጠቅም ዝብል ንርኢ ማለት እዩ RESP ንቱዊሽን ክኸውን ይኽእል እዩ ንናይ ትምህርቲ okay حركة بكم بليز جراف أوكي so نتويشن خون خليه بوكس and supplies خون خليه نمسحفتي نخلي ناي تمرتي وصعت خون خليه نليفين إكسبنس خون خليه نتعبت نتمرتي أب كوليج تفو مالتيو كومون ناي ترانسبورتيشنون خون يخلي مالتيو إذا أنتيو تزبز حسب جيجار دراسة زلومر نبزوح نجار as long as the child enroll نحرجيرو أبتي كوليج و university بزي زخون زربا أنتي خون خليه كتقوموا لخلي مالتيو just thinking again okay ስለዚህ RESP is not for one thing ኣይኮነ ዝሰርሕ ንብዙሕ ነገራት ክኸውን ይኽእል ማለት as long as ተቆልዓ እንድሕር ኢንሮል ኮይኑ ማለት እዩ እጂ ሓደ ካብቲ ዝገብሮ ኣነ እንታይ እዩ ምስ ናይ ክላይንት መብዛሕትኡ ግዜ ፋሚሊ ፕላን ንገብር ፋሚሊ ፕላን ማለት እንታይ ማለት እዩ ኣብ ክንዲ ቀዳማይ ቆልዓ እንድሕር ዘይከይዱ እቲ ካልኣይ ቆልዓ ነቲ ናይ መንግስቲ ክጥቀመለ ንኽእል okay this is another question እዚኣ ሕቶ መን ኣሎ ብሰንኪ እዚኣ ሕቶ RESP ክፍት ዘይከኣለ ቆልዓ እንድሕር ናብ ትምህርቲ ዘይከይዱ እንታይ ምርጫ ኣለዎ كوزي منجس زبل فرحي ويدما ترطاره ويدما completely جيجا رديت على أبو زحت سبات RESP ويدما نايت مرتي تحاسبه فلي حساب زغمت له account ويدما أب حساب نحط عميتو مهات قدام يقول عن نحط مرتي زي كيدلو نبت خالي يقول ترانسفير خون خلي مالتي ويدما نبتي RRSP ترانسفير تقبض خليها روم تلك خينو نبتنات RRSP ترانسفير تقبض خليها مالتي okay and then withdraw تقبرو تخليها نحر قول عخا دي كير تمرتي نوات عيدلخان you can withdraw تماني تجنزب كتوصوت خليها أي توصوان خذ لك حسبلن مسوس خايا يقول التي grant منقسي ملس okay أتن عشرة ميتات كبكات سنة منقسي وزن التين كاب جوبا خذ وصاخا $100 منقسي مرسلكا اندحر ولد كعب صنيح نحن نعمل لسي اب 10 متعامت نحر $30 نحر عبيلكا إتين $30 كمين كام كاين حسابا ناتن قلميتاوي تاكس خفل للماتي تزيكين نقول نتجنزبكا نتبمول جنزبكا يملسكا نتناي زعبي منقص زي خا جنزبي يوصل مالتي زنداي طوالعه تمرت انت زي كيدو مالتي من اكاونت خفت خل وين ما حساب RESP وين ما ناي قولت ناي تمرتي منك خفت زخل ول اد ابو ابا حقو family friends عركخا خفتلكا خلي okay so anyone whoever up Canada social insurance number زلوسب كخفت خلي مالتي okay and then معسك جمرالني حجب زي مبزحتي سبات جيجا زريو قال عندي زل دحن معك روعة حمش عمت مسجبرني جمرو لزول سبات له well that's not right والآخر لو جمرو لخلاها انت يبلو وردنا جنزبن حتى انت وهلا لا يبلو جنزبن حتى انت وهلا لا كل جزء سلزي تاستول الله معاتي دحر سومون دحر وحي كجمرو لخلاها اتزبل سماتي the earlier you start the better the result كل جزء أقدر كان حرج ميركا نتعبيت خون نتي موس أي خون نتي موهلال زحاشة مسائي كل وكا يخل يوين مزبلة وسيئت صح نقول ختم زقبت خيل أخماتي أوكي contribute كنديك قبل مو مع كليه بلين كنت $100 no problem $25 كجمرت خيلها $25 جمرو نتحر ولا تحريق أصنع بالكان $5 $100 $100 $200 well listen
I know نابرا خبير خون خليب كندا بات منجس سجن يبقى $500 تو حدا بقى سلازي you have no تشمو you have no excuse حدا خبز عبي قولوا تبز عدي كم خمس دولار المجدي كاو تمرت زي كارل المجدون نسيو مهنياتو فولت يوم ودا عسر متعامد كينو there is no one ولا حدا سبيلن $13 $15 عدا أتي تمرت قمار زدل سبيلن جينا مايند سناتو ويد ما كنت أمرو كنت أمرو ناتو ኣይተዳለወን ዘሎ ካይተዳለወ ከሎ ከመይ ገይሩ ሕጂ ናይ ገንዘብ ተሽሚሉ ክኣቱ ኦኬ ስለዚ ብዝተኸኣለና ብ$25 ድዩ $30 ድዩ ክንጅምር ኣለና ማለት እዩ እዚኣ ሓንቲ ነገር ማለት እዩ ካልኣይ ኣፕላይ ክንገብረሎም ኣለና ሳምታይምስ ኣብ ባንኪ ወይ ካል ንሕር ከፊትኩም ኣነ መብዛሕትኡ ግዜ ይገብረሎም እዩ ዝኾነ ኣካውንት ዝኸፍት ሰብ ኣፕላይ ንገብረሉ ኢና ሲኢጂ ዘሎ ከምኡውን ሲኤልቢ ኣሎ ማለት እዩ ካናዲያን ለርኒንግ ቦንድ ክልቲኡ ኣፕላይ ንገብረሉ ዋትኤቨር ተሽሙ ዝኾነ ማለት እዩ ካልኣይ ሳልሳይ you have to choose the right investment ማለት ኣብዚ ክሕግዘኩም ንኽእል ኣነ ዝበዝሐ ግዜ ከመይ ጌርካ እቲ the right ዝኾነ ኢንቨስትመንት ወዲ 5 ዓመት ተኾይኑ ወዲ 10 ዓመት ተኾይኑ ወዲ 12 ዓመት ተኾይኑ ነት ኩሎም is the same ኣይኮኑን كلهم حدا يكون رايت التجهيز سزخونه أبي investment كده زلوا سب كحق زكاهلو أتزبالت سنجار يوم مالتي okay and then you have to have advice كجبر كازخل أبانك خير كadvice كتركب يدخلنا guys أبانك خير كadvice كتركب يدخلنا ويا بانك خير ك it's very وحدي تي عدلات تيز قنوع حبر تحته تدخل مالتي سلزي بيستخ عليك قنوع حبر تحته السد كقنوع عتسبات لأمن سبات كله خلهم مالتي okay yes please I will live here تليفوني باقدر فلوم زياد صحف لهم تليفوني and then whoever is the lesson text give it RESP try text give it mo قصر again I will help you guys okay so ስለዚህ ኩላትና ኣብ ካናዳ ዘለና ንደቅና ደሃን ዝኸነ ኣማውንት ክንቐምጠሎም ክንክእል ኣለና ትብልካ ጉያ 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 it doesn't work at the end of the day ኣብ መወዳእታ ካሴና እዩ ማለት ስለዚ ብዝተኸኣለና ነገር ነቶም ደቅና ንፅባሕ ንጎ መፃኢ ክኾን ዝኽእል ከነቐምጠሎም የተባበ ማለት እዩ I hope ጌጋ ዝርዲት ዝነበረ ኣብ RESP ዝምልከት ብዙሕ ጌጋ ርዲት ኣሎ ነዚ ነገር እዚ ከዓ ካብ ገርገር ክኸውን ንኽእል እየ ዝብል እምንቶ ኣለኒ ማለት እዩ ሶ ከም ዝበልኩኹም እቲ ዝዓበየ ኣድቫንቴጅ ካብ ኣይትረኽብዎ እንታይ እዩ እቲ ዝሓሸ ናይ ወፍሪ ክትረኽቦ ትኽእሉ كعبير لزخ المجدي كلاي تي أكاونت أوريدكم من على حد تليفوني تكس جبر أبزيا تكس جبر له باب تيك توك حادث تليفوني زلوا سو حادث بصحافة لهم بينج برا سلزي تي زعبية كعبير لزخ المجدي كلاي أب تليفون كاتريو كندي عبلو كندي وردالو كندي خيدالو كمي خيدالو كل نجار زخ عندها راح ياخد كيد مارتي سلزي if you guys interested أبز خمس نجارات كعبيركم لكم نصحنكو what about ماكل مخفتنا عندنا مو بانكي قال well أما عطي أبصمون حموشة عصرت أكاونت موفي قبل كبنك ماتيو من قصي they don't care أبز قمت كعمطب زي قدس يعني تصفر لهم تيك توك وين كي حرق خلو okay this is my number okay بينجر على خو تلفوني thank you سلزي what if account نحر كفتكم لهم كأب بانكي نحر أب بانك كله خينو أنت أنا نقبر no problem تجمع ده بحاليلن من قصدي they don't care as long as our RESP كل كامبان تتكلم RESP زلون for sure إنك از بزح دلقل account أك زي what's called زي institution with ما financial institution ناي بانكين insurance companies ملكتها RESP زلون الله مارتيو سلزي ستيل تسقم دبهالي بلون ترانسفير فورم تقول الله من قصة حتى نعامل إنا ناتش من قبل ما تنبزحت كلاينت كبانكي ترانسفير نقبرينا ترانسفير تجيرو بعد خاطريو تناي من قصة بكاز نبري قصل كندي عبلو كندي وردالو كمي خيدالو كل نجار أنت تقبل تخليها حدا بحرف تقاطر تخليها مالتي أوكي سلزي بفلاي تيوم تقول لكم بانك دربي خمود لهم سبات go check it out كوفيل كحان ساعة توصل كنا يمالا دي بلو 10 حموش عمت ولي أخذ جاجة زلخا سلزي كيكون كوفيلكم حان تعطي هيك كندي عبلو بانك زل جنزبي أمشيكم أوارد الروا ما أكلك كن زين عبلو جنزبي كابزين لعلك تمسالي تخلي خبرني إن حرزي أمسألكم then you don't need to sit مزبي مساي advice كوكم ويد ما زخون نجارات كقبلكم أي تدلينكم you don't need me منادو تايموت زلكم كوكم أي كلني كوكم الحركين اللي علت زلكم كم سالكم خلالني إن حرت العل ناتكم زلكم كم سالكم الحركي لغا yeah of course you have to أتي كون عزخنا مجدي كتوسنو تكونوا علىكم مات سلزي زي تحاد نجار زلوا مالتي نسلو مالتي كالي من البات تهلو خالي زخون حتى زلوا سب ناب حتى المرسن كن كيد نخلينا
ስለዚ ፅኒልኩም ስለ ሰማዕኹምኒ ብጣዕሚ የመስግን ነቲ ኢንቨስትመንት ዝምልከት ይኹን እቲ ናይ አርኢኤስፒ ይኹን ፎርሹር ካሊእ መዓልቲ እውን ክንመፁ ኢና ናይ ቲኤፍኤስኤ ናይ አርአርኤስፒ ናይ ኤፍኤችኤስኤ ንዕን እውን ሓደ ብሓደ ኣብዚአን ዝርዝር ኣቢና ክንውድአና ማለት እዩ ኦኬ የስ ስለዚ እትዮም ኩሎም ቆልዑት ዘለኩም ሰባት እትዮም አርኢኤስፒ ብዝሓሸ መገዲ ከም ዝረኣናዮ ዓንተ ወይ ኣዋፊርካዮን ኣየዋፈርካዮን ኣትሊስት ኣብቲ ውሑድ ዝኾነ ኣዋፊርካዮ ውሑድ ኢዶኒት ኣብ ቴስላ ኣብ በይን ካምፓኒ ምውፋር ወይ ድማ ኣብ ኢንዲቪጁዋል ኣካውንት ምውፋር ኣየድልየካን እዩ እንታይ ደኣ ሓደ ኣብቲ ንትና ንገብሮ ኣብቲ ዝወሓደ ኢና ነወፍሮ ማለት እዩ ኣብቲ ሪስክ ዘይብሉ ቨሪ ሎው ድኾነ ሪስክ ግን ከዓ ፅቡቅ ዕቤት ክዓቢ ዝኽእል ማለት 7-8% ክዓቢ ዝኽእል ሶ ድሕሪ ግዜ ሽዑ ቀሊል ዘይኮነ ወፃኢታት ውፅኢታት ከምፃልካ ይኽእል ማለት እዩ ኦኬ So ስለዚ እዚኣ ትመስል ነራ ናይ ሎሚ ዓንቲ anyone who have ናይ ታሽሙ again ደጊመ የመስግን ዝኾነ ይኹን ሰብ ናይ RESP ዘለዎ ሰብ ወይ ብዛዕባ RESP ሞር ክፈልጥ ዝደሊ ወይ ኣካውንት ዘለዎ ድዩ ወይ ኢነዋት ማእከለ I don't understand እዚኣ ወይ ከምዚኣ ትብሉ ሰባት ኣለኹም ግንኩም please write me down text ግበሩለይ ፃሓፉለይ ብዋትሳፕ and then I'll try book ጌርና ክንሕግዘኩም ክንፍትና ማለት እዩ so ሕጂ ዝኾነ ሕቶ ዘለዎ ሰብ ናብ ሕቶን መልስን ክንከይድና ፅኒልኩም ስለ ሰማዕኹም ደጊመ ብጣዕሚ ብጣዕሚ ኣመስግን ማለት እዩ Thank you so much. حتى ذا الواتساب either بتيك ወይ بفيسبوك سوري بإنستغرام ወይ بزي تشماتو هبرو بك مي كرهبك يخل no problem I will leave my cell phone number here and then تصحب اللي تخليها تسجل ودون زي تليفونيا كتصحب اللي تخليهم تسجل بحالين تي اف سي بكندي كتجمر لك انتي ربحها كالو TFSA ናይ RESP እናታት ሽሙ ያስ ብዝደለካ ጅምር ትኽእል ኢኻ ረብሓ ዳ ኣፍኮርስ ገንዘብካ ናፃ ኮይና ይዓብልካ ታክስ ናፃ ኮይና ይዓብልካ ኣብ TFSA ንሕር ኮይኑ ከግዘካ ካልእ ፀገም ዝበሃል የብሉ any investment TFSA RRSP FHSA whatever investment ዝምልከት I can help you guys no problem okay. So any other question ካልእ ሕቶ ዘለዎ سوري عنده تصحف نيركم حتى هذا بات I don't know حتى ما يسخريو تشمغ أول what if مو مع كده أنا ورحاوي عفتون انتلكم no problem ساقم يلن one time كنت شحن $50 دي كنت شحن دولار دي كنت شحن قلن دولار دي كنت أمطلهم تخديهم no قدنا يكون ورحاوي تأمطلهم ماتي دي تريدين كي well بالتي اف اس ب ار اي اس بي كار دي تريدين تقبل سنو حدا جناي so قال سبات قالوا well إنوات ما أكلنا يدك أي بعليك في تلو مالله account أول simple أب كوست ريد زبل well this is not a good advice اللي زعمن معناته it's صراحة نقول تمرتوا حرقة خاطو قليل سزي يكون ماتي أبقى لها جرز لنا كن رخبك يكاليو yes أجمع يلن try investment نخلي من كتغني no problem A7500 CFUSD كم يبرو yes there is nothing wrong with S&P 500 but specifically كونكولو خاز بلد سماتي هاجر انتاي غير كتوصوت كاليو yes كتوصوت خليها تجمع بحالي من هاجر كير كمالت تاشم بخون مالتك yes كوصو خلي استيل تجمع بدون so ስለዚህ ሃገር ቀይር ሃገር ኣይትቀይር ብዘይ ገድስ ክወፅእ ይኽእል እዩ ክተውፅኦ ትኽእል ኢኻ ማለት እዩ ዘሎ ዘረባ እንታይ እዩ እንድሕር $200 ኣሚጥካሉ ተዋፊሩን ከይተዋፈረን ናይ መንግስቲ ግራንት 20% ተዋሂቦን ከይተዋሃቦን ዘሎ ፍልሊ ቀሊል ስለ ዘይኮነ እዚኣ ክረቀዳኩም ንደልየ ማለት እዩ what is RSPE is only in Canada is the whole world. No, RESP is only in Canada. Up Sidrabet, up Canada is no Brussels, trying to come to advantage, unfortunately, because we are special up Canada, Zelena, right? Up Kalaha Gerzelena can recover. Nope, unfortunately. Diana, Canada, Trahant up Canada. By the way, Canada, Sarah Island, and I'm going to go to Nagar Mirror. There is a lot of good things up Canada, by the way. So, how is the Hanum going to azid you? Na Berkai. Yes, this is my number. Yeah, 8082. Yeah. before 18 كتوصو تخليها يس كتوصو تخليها نحراب تخليها جن منجستي تين ذهبك 10 ميتات منجستي وزن تين استرفاخا نسخة توصل مالتي نتيناتو مالتي تين ذهبك 10 ميتات جنزك جنزك تتسخن ودي أبكالي عدي تماهيرو إيو تي جنزك كل ديو كوزدو أو ناي government كوريزم نو أبكالي عدي نحر تماهيرو ترايتين عدي زلو هاجرات نعم تبع عدي إنجليز نحر كيدخ ماركين أب لندن وي أب USA نحكي ماركين whatever تين university qualified ويد ما eligible نحكي ويد ما
ብቑዓት ኮይነን የስ እቲ ገንዘብ ዳይሬክት ናብ ክትቀመሉ ልኽእል እዩ ማለት እዩ ግድን ኣይኮነን ኣብ ካናዳ ክመሃር ኣለዎ ዝብል ሕግስ የለን ማለት እዩ ስለዚ ስቲል ወላ ኣብ ጀርመን ይኹን ኣብ ገለ ይኹን ኣብ ዝተምሃረ ይመሃር ስቲል እቲ ገንዘብ ክትቀመሉ ልኽእል ናይ መንግስቲ ማለት እዩ Okay, we're gonna get another two more question and then ድሕሪ ዓፅዋይና ፀገም የለን ማለት እዩ ኦኬ ግን ሲ ንምንታይ ኢኹም ናብ ካልእ ሰብ ሸር ዘይትገብርዎን ስለምንታይ ኢኹም ክትብቅቑ ማዓልቶም ሰባት እታብታብ ዘይትገብሩ ኢኹም ዋይ ኢኹም So ስለዚህ any other question for 2 years old RESP ጥራሕ ድዩ ክንከፍት ዘለና yes RESP ክትከፍት ትኽእል ኢኻ but I can help you more ኣብ ንድሕር ክዓቢ ንድሕር ጌርካ ከዓ ክዓብየሉ ክእል ማለት እምበር ያ ፀገም በሃል RESP ጥራሕ ንድሕር ከፊትካ እውን ፀገም የለን ኣብ 17 ዓመት እንተመፁ ንካናዳ ኣብ 17 ዓመት እንተመፁ ንካናዳ how it work well نحر 18 ዓመት መፅኦም then 17 ዓመት نحر ሓሊፎም መፅኦም then ኣይግብኦምን RESP just በኻሊ ነገር ካሰፍ ገብሩ ትኽእል ማለት እዩ what's your education what make you good at investing because I'm very passionate I could say that's I could say I'm very passionate when it comes to investment well እንታይ ኢሎም ሲልኩም ሓራር ግዜ when it comes to finance እንታይ ሽሙ ይመስለካ by the way it's not ቁፅሪ ገለ እዩ ዝመስሎ መብዛሕትኡ ሰብ ባት ምስ ብዙሓት ስድራ ቤት ኮፍ ኢልካ ትዕልል ከለካ ሕሰቦ ሕጂ ሓደ ክላይንት ሲ ቅድሚ 5 ዓመት ይኸውን ማለት እዩ ቅድሚ 4 ዓመትን ገለ ንኸውን I don't know about $300,000 ኢንቨስትመንት ገርናሉ ማለት እዩ ናው እዚ 250 almost $350 ዝተዋፈረ ሎማዓንቲ ክንደይ በፂሑሉ ኣሎ እቲ ከባቢ $120,000 ኤክስትራ ገንዘብ ኣምፂሉ ኣብዚ ዝሓለፈ 3 ዓመት ማለት እዩ ናትኸሙ ናይ በዓልቲ ቤትኸሙ ማለት እዩ ሕጂ ሕሰቦ እስኻሲ ፓርት ኦፍ ናይቲ መፍትሒ ኮንካሲ ኣብ 3-4 ዓመት ጥራይሲ $200 ገለ መለሽ ዶላር ከባቢ 50% ይዓብዩ right 50% ዓብዩ $100 ገለ መለሽ ዶላር ዓብዩሉ ማለት እዩ ሕጂ ከምዚ ተምፅእ ከለካ ቴንክ ዩ ክብለካ ከሎ ስድራ ቤት it's ቀሊል ነገር ኣይኮነን ማለት እዩ ስለዚ you help a lot of people ንኢንቨስትመንት ብገንዘቦም ደቂሱ ዘሎ ገንዘብ ክዓብየሎም ዝኽእልሉ መገዲ ኣብ ዒዳ ዘለዎ ሰባት ካብ ዒዳ ክወፅሉ ዝኽእሉ መገዲ ኢንሹራንስ ዘይብሎም ሰባት ፕሮቴክት ንምግባር there is a lot of benefit ማለት ኣብ ከምዚ بعين جنزة تراي كتريو وين ما خطر خبرتي نجارات satisfaction هلو ما that's what make you passionate تكون كأي حاجة زي كمان especially if you مساباتنا مسرح لمدي ويدلت لك أخينا مالتي yes سلزي كم زعينة تمرت زي فوت سبكة well it's unfortunately what I can tackle دخل ولا حنت نقوله نجاري اللي مالتي it is what it is مالتي so سلزي ካልኦት ላይሰንስ ኣውፅኢኹም ክትመሃሩ ትደልዩ ሰባት ወይ ድማ ኢነዋት ማእከለ ኣብዚ ፋይናንሻል ኢንዱስትሪ ንኢንቨስትመንት ንኢንሹራንስ ንካሊእ ካልእ ነገራት ክመሃር ይደልየ ክፈልጥ ይደልየ ዝብል ሰብ እንተሎ ኮይኑ ወይ ድማ ላይሰንስ ኣውፅኢ ክሰርሕ ይደልየ እውን ትብሉ ንሕር ኣለኹም ኮይንኩም ፕሊዝ ቴክስት ግበሩለይ ኣይከን ኤዲክ 2 ወይ 3 ሰባት ተኸየንኩም ከመይ ጌርኩም ላይሰንስ ሕዝኩም ብቕልጡፍ ከመይ ጌርኩም ማርኬቲንግ ትገብሩ ከመይ ጌርኩም ክእለትኩም ተማዕብሉ ከመይ ጌርኩም ሰባት ዘለኩም ናይ ምዝራብ ክእለትኩም ኣማዕቢልካ ከመይ ጌርካ بزعبة برودكت بزعبة RRSP بزعبة TFSA بزعبة investment بزعبة stocks بزعبة ETF بزعبة bonds البنك زلو GIC saving كل نقارات بزعبة استماهيركا كلتك فلتكاس كمية كان كالوت سبات سيرف كبر قدام أي نفسها رايت بزعبة أنا دك خادي وكمية لتصبغ تمرتيهم أي نايز حاجة مطلوب تخيل قال مرة مالتي and then the second غا نعخاخين غا نكالوت سبات كتكون مالتي if you guys interested on that كا please let me know مالتي So حتى زلوا سبت اللي خينو تزي كينو جن أبزي أخنو داينا yes please send my telephone بس أحفله please ويسحفله so سلزي thank you very much كلكم أبي يوتيوب كينكم كسب حجيك تكاتسرنا صنعكم كم تدي حبركم عن توي دقيمة قصالة خن زميل بكل وناين TFSA RRSP FHC بغص على نجارات كم زجرنا ناصلنا كيدنا نتمهاركا تفلت على كود حاوي عجو كوفي كام دكاس يلين حجي كتيف كات عبير تقل مجدي كوفي كات جزاء رسخ إنفستمنت مقبار ترى مات أبي إنفستمنت خلينا قبلك ولا حنتو بس إحنا قرينا لنا مات سلزي ودا بين سيد كلهم thank you very much مساعي سلسلة أخهم تعمي مزجن thank you